እቲ ፊልምና ዝጅምር ብሓደ ዓብይ መሕጻሪ ሕላው ዝነበረ ቤት ማእሰርቲ እናርአናዩ። ኣብኡ ናይቶም ማፍያ ጉጅለ ሓላፊ ዝነበረ ራይከር ተባሃለ ሰብ እውን እናርአናዩ። ኣብ ተፈላለዩ ገበናት እውን ተጠርጢሩ ኣብዚ ሕጂ ተኣሲሩ ይዝርከብ። ካብዚኣቶም መንጎ እውን ናይ መደንዘዝ ሓሽ ዝኣመሰሉ ገበናት እዮም ነይሮም። ኣብቲ ሰዓት ራይከር ዶብ ዝተባሃለ ወዱ እናሓተቶ እዩ ነይሩ። ራይከር ኣብዚ ሕጂ ናይ ማእሰርቲ ግዝኡ እናሓለፈ ስለ ዝኾነ ንሃቱ ቢዝነስ እናተቆጻጸሮ እናመርሖን ዘሎ ዶብ ዝተባሃለ ወዱ እዩ ነይሩ። ዶብስ እውን ኣብ ቀረባ ግዜ ንኣቡኡ ራይከር ካብ ቤት ማእሰርቲ ከም ዘውፅኦ ቃል ኣትወሉ። ኮይኑ ግን ራይከር ካብ ዝእሰር እውን ብዙሕ ግዜ ኣይጸንሐን ነይሩ። ንዶብስ እውን ነቲ ቢዝነስ ብጽቡቕ ኩነታት ንክመርሖን ናብ ተወሳኺ ጸገም ንከይኣቱ ይጠንቅቆ። ድሕሪ ትዕላል ድማ ዶብስ ምስ መሓዙቱ ንክዘናጋዕ ናብ ባር ኸዱ። ኣብቲ ባር ውሽጢ እንከለዉ እውን ዶብስ ጋነር ብዛዕባ እተባሃለ ሓደ ፖሊስ ኣብ ዜና እናተገለጸ ዕዘቦ። ጋነር እውን ኣብ ኣፍጋኒስታን ንዝርከቡ ዝተፈላለዩ ጉጅለ ራዕዲ ምስ ጉጅልኡ ኮይኑ ዘጥፍኦም ሰብ እዩ ነይሩ። ብኸምዚ እውን ካብ ኣሜሪካ ጽቡቕ ዝኾነ ክብሪ ተዋሂብዎ እዩ። እቲ ሓቂ እንትግለጽ ድማ እቲ ዝነበረሉ ባር ንባዕሉ ናይ ጋነር ባር እዩ ነይሩ። ንሱ እውን ኣብቲ ሰዓት ኣብኡ እዩ ነይሩ። ካብ ናይ ዶብስ ሰባት እቲ ሓደ እቲ ባር ናይ ጋነር ምዃኑን ከይፈለጠ ንናይ ጋነር በዓልቲ ገዛ ክሌር ክርብሽ ኣይጅምር። ንሳ እውን ኣብቲ ባር ውሽጢ ካብ ዝሰርሓ ኣዋልድ ሓንቲ እያ ነይራ። እቲ ተቆጣዐ ጋነር እውን ብኸምዚ ምኽንያት ምስኣቶም ናብ ጎንፂ ኣቱ። እቲ ጉጅለ እውን ብጋነር ብቐሊሉ እንትስነፍ ምስ ረኣየ ዳብስ ናብኡ ክጽጋዕ ይጅምር። የቕሬታ ድሕሪ ምሕታቱ ድማ ጋነር ምስ ይኹን ምስ ናሃቱ ሰባት ከም ዘይጓነፅን ካብዚ ቦታ ከም ዝኸዱ ንዛረቡ። ዳብስ ምስቶም ጉጅልኡ ካብዚ ድሕሪ ምኻዶም ፖላይስ ካብ ሓደ ናይቲ ከተማ ሰባት ጎንፂ ተፈጢሩ ከም ዝነበረ ስለተዘረቦም ብምዝራብ እቶም ፖላይስ ናብኡ መፁ። ጋነር እውን ቅልል ዝበለ ጎንፂ ከም ዝነበረን ነዚ እውን ንሱ ባዕሉ ከም ዝፈትሖ ይዛረቦም። እቶም ፖላይስ እውን ገና ካብ ልኡኽትኡ ካብ ዝምለስ ብዙሕ ስለ ዘይጸንሐ ነቲ ነገር ንከየበኣእሶ ይገልጹሉ። ድሕሪ ሓደ ሰዓት ድማ ጋነር ምስ ክሌር ናብ ገዝኦም ይምለሱ። ትራቪስን ሉክን ምስ ተባሃሉ ደቆም ድማ ድራሮም ይበልዑ። ኣብቲ ሰዓት እውን ጋነር ኣብቲ ጽባሕ ናብ ጫካ ንክዘናጋዕ ከም ዝኸይድ ይዛረብ። ኣብዚ ጉዕዞ እውን ትራቪስ ምስ ሉክ ምስኡ ከም ዝኸዱ ይሓሲቡ ነይሩ። በቲ ሓሳብ እውን ሉክ ሕጉስ እዩ ነይሩ። ኮይኑ ግን ትራቪስ በቲ ሓሳቡ ኣይተሰማምዐን። ምክንያቱ እውን ትራቪስ ኣብቲ ጽባሕ ቀትሪ ምስ ኣፍቃሪቱ ቆፀራ ስለ ዝነበረ እዩ። ብኸምዚ ድማ ከዕንቅፎ ኣይደለየን። ድሕሪ እቲ ድራር ድማ ጋነር ምስ ክሌር ንብሕቲ ብምዃን ክዕልል ይጅምር። ክሌር እውን እቲ ባር ኣዝዩ ቢዚ እናኾነ ስለ ዘሎ ንዕኡ ክትቆጻጸር ክትብል ንሳ ምምጻእ ከም ዘይትኽእልን ኣብዚ ክትጸንሕ ከም ዘለዋን ትዛረቦ። ጋነር እውን ነዚ ምስ ሰምዐ በቲ ሓሳብ ዝሰማማዕ። ንትራቪስ ግን ዝግበር ገይሩ ንክወስዶ ይሓሲቡ። ኣብቲ ዝቕጽል መዓልቲ ጋነር ምስ ሉክ ናብቲ ጉዕዞ ኣዳለዉ። ትራቪስ ግን ኣብ ገዛ ውሽጢ ኣይነበረን። ምክንያቱ እውን ገና ብለይቱ እንከሎ ናብ ናይ ኣፍቃሪቱ ገዛ ከይዱ እዩ ነይሩ። ብኸምዚ እውን ጋነር ንትራቪስ ከምፅኦ ብምሕሳብ ናብ ናይ ኣፍቃሪቱ ገዛ ንምኻድ ይውስን። ኮይኑ ግን ነዚ ምግባር ዝኽእል ብሓይሊ ጥራይ እዩ ነይሩ። ናብቲ ገዛ ምስ በጽሐ እውን ናይ ኣፍቃሪቱ ኣቦ ናብቲ ገዛ ንምእታው ዘፍቅደሉ ኣይነበረን። ጋነር ግን ሓይሉ ተጠቂሙ ብቀጥታ ነቲ ማዕጾ ከፊቱ ኣቱ። ኣብ መጨረሻ እውን ንትራቪስ ምስ ኣፍቃሪቱ ደቂሱ እንከሎ ረኽቦ። ብቕልጡፍ እውን ንጋነር ካብቲ ዝደቀሰሉ ንክልዓል ብምግባር ካብ ገዛ ውሽጢ ሒዝቦ ወፅእ። ቅድሚ ምኻዱ ግን ጋነር ነቶም ናይታ ጓል ወለዲ ንጓሎም ኣብ ገዛእ ገዝኦም ምስ ካልእ ሰብ ንክትድቅስ ምግባሮም ኣዝዩ ተቆጢዑ ይጸርፎም። ምክንያቱ እውን እቶም ቆልዑት ገና ዘይተመርዐው ስለ ዝነበሩ እዩ። ኣብቲ ድሓር እውን እቲ ናይ ጋነር መሓዛ ምስኣቶም ንክዘናጋዕ ብምሕሳብ ናብቲ ቦታ ምስኣቶም ይመጽእ። ብሓንሳብ ብምዃኑ እውን ናብቲ ጫካ ይምርሑ። ልክዕ ናብቲ ቦታ ምስ በጽሑ እውን ጋነር ምስ ትራቪስን ሉክን ብምዃን ኣብቲ ጫካ ክጓዓዙ ቅጽሉ። ኣብቲ መዓልቲ ምሸት እውን ጋነር ምስ መሓዝኡ ካብኡ ብተወሳኺ እውን ምስቶም ደቁ ሓዊ ድሕሪ ምቅጽጻሎም ንዕኡ ከቢቦም ኮፍ ይብሉ። ዋላ እኳ ትራቪስ ኣብቲ ፈለማ ናብዚ ክመጽእ ዘይደለየ እንተነበረ ኮይኑ ግን ኣብዚ ሕጂ ጽቡቕ ግዜ እናሓለፈ ዘሎ እዩ ዝመስል። እናጸልመተ እንትመጽእ ግን ጋነር እቶም ደቁ ዕረፍቲ ንክወስዱን ኣብቲ ጽባሕ ድማ ዝሃድንዎ እንስሳ ከም ዘሎ ዛረቦም። ኣብቲ ንግሆ ጋነር ንኩሎም ሒዙ ናብቲ ናይ መህደኒ ቦታ ኸይድ። ኣብቲ መገዶም ግን ብዙሓት ዝሞተ እንስሳትን ሓደ ዓብርባ ንዕዘብ። ዝኾነ ጌጋ ነገር ከም ዘሎ ድማ ክርዳእ ይጅምር። ንሉክ ምስ ትራቪስ ኣብ ድሕሪት ንክተርፉ ብምዝራብ ምስቲ መሓዙ ብምዃን ግን ክምርምርዎ ጅምሩ። ድሕሪ ሒደት ጻኒሒት ግን ኣብቲ ጫካ ውሽጢ ተሓቢኡ ዝነበረ ናይ መደንዘዝ ሓሽ ፋብሪካ ረኽቡ። እቲ ፋብሪካ ዝምራሕ ዝነበረ ድማ ብራይከር እዩ ነይሩ። ንሱ ግን ኣብዚ ሕጂ ኣብ ቤት ማእሰርቲ እዩ ዘሎ። ስለዚ ኣብዚ ሕጂ እናተመርሐ ዝርከብ ብዳብስ እዩ ነይሩ። ጋነር እውን ኣብዚ ሕጂ ሰዓት
ولا حنت عينت ريسك وصل سلازي دلي كابون مخاد وسن كوين جن زي تعدلت كوينو اتمحزو أبو بزنبر متصاوريات تتحيزو ناوش تأتو بتأجر غيرون نتمتصاوريان تتنكفو اتبومباين فنجرمو بهتوت يقتلو كابتن فنجر اندحر دما نزل سمعنا داب السبات نابو بممصا اب لعلي غانر تخسا خفتو سلازون مساتهم ناب تخسا كاتو قد خونو اب تساعات مونغو جن ترافس مسلوك تتحيزم يوم نيرم دابسون ابز حجن كلتيوم دقو سلازحازم غانر ايدو نكهب يزاربو نزوالا تسمع جن غانر بتحسبهم كسماما عيكالن اكو داس مساتهم نكتاخصلو زخيل زحشه مقد كدل يجمر اب تمساسال ساعات جن كام ناي داب سبات تحاده مستراوي نادي ايجنت سلازنبره نابدي ون بحق ملختي سدلهم نت زنبرو لبوتاون زغلص ينيرو እዚ ከምዚ ኢሉ እንከሎ ናይ ጋነር ካብቲ ጫካ ውሽጢ ዘይመውፃእ ንዳብስ ይቆጥዑ እቶም ሰባት ንጋነር ንክሕዝዎ ሰዶም ኣብቲ መንጎ ተኽሳ ግን እቶም ዲኤኢ ናብቲ ቦታ መፁ እዚ እውን ዳብስ ካብቲ ቦታ ንክሃድምን ጋነር ምስቶም ሓደ ሓደ ናይ ዳብስ ሰባት ድማ ንክተሓዙ ዝገብር ይነይሩ ኮይኑ ግን ዳብስ ንደቁ ሒዝዎም ይከይዱ ጋነር እውን ኣብቲ ሰዓት ካብቶም ናይ ዳብስ ሰራሕተኛ ከም ዘይኮነ ንክዛረቦ መፍትን ኮይኑ ግን ርግጠኛ ክኾኑ ስለ ዘይከኣሉ ነዚ ክቐበልዎ ይከኣሉን ኣብቲ ድሓር እውን ንከብራህረህሎም ብምዝራብ ርእሱ ንክስሕት ትገብርዎ ናብ ናይ ዲኤ ኦፊስ ድሕሪ ምኻዱ ግን ንጋነር ሓላፊኦም ንክረኽቦ መጽእ ጋነር እውን ኣብቲ ሰዓት ምስቶም ናይ ዳብስ ሰባት ምንም ዓይነት ርክብ ከም ዘይብሉ ዛረብ ነቶም ተጨወይ ደቁ ከድሕኖም ስለ ዘለዎ እውን ብህፁፅ ክፈትሕዎ ከም ዘለዎም ዛረብ ኮይኑ ግን እዚ ሰብ ከኣምኑ ኣይከኣለን እኳ ደኣስ እቲ ዝዛረቦ ዘሎ ነገር ኩሉ ናይ ፈጠራ ሓሳብ ከም ዝኾነ ይዛምን እዚ እውን ንጋነር ከውቁጣዕ ስለ ዝገበሮ ካብቲ ሰብኣይ እውን ነቲ ሽጉጥ ኣውፂኡ ኣብ ርእሱ ንክቕንዐሉ ገይርዎ እዩ ንጋነር ይፈልጦ ዝነበረ ሓደ ናይ ኤጀንት ኣባል ግን ንክሃድእን ብዝኽኣልዎ ዓቕሚ እውን ብቁልጡፍ ከም ዝሰድዎ ዛረቦ ድሕሪ 30 ደቂቕ እውን ክሊር ንዕኡ ንክትርኢ ናብኡ ትመጽእ እቶም ደቃ ስለተጨወይ ድማ ኣብ ልዕሊ ጋነር ኣዝያ ትቁጣዕ ዝወሰዶም ንሱ ስለ ዝኾነ ድማ ሙሉእ ሓላፍነት ንክወስድ ትዛረቦ ኣብ ተመሳሳሊ ሰዓት ግን ጋነር ካብ ዳብስ ይድወለሉ ዳብስ እውን ኣሚኑ ዝነበረ ናይ ዲኤ ኤጀንት ዝፀወዐ ባዕሉ ጋነር ከም ዝኾነ ይነይሩ እዚ ድማ ብዙሓት ናሃቱ ሰባትን ይሰርሓሉ ዝነበረ ፋብሪካ እውን ንክተሓዝ ምኽንያት ኮይኑዎ እዩ እቲ ዘጥፍአ ንሱ ከም ዝኾነን ቀፂሉ እውን ኩሎም እቶም ተታሕዙን ምስቲ ፋብሪክኡ ንክመልሰሉ ዛረቦ ነዚ ተዘይገይሩ ግን ኣብ ክንድኡ ንደቁ ከም ዘይረኽቦም ገልጸሉ ኣብቲ ሰዓት እውን ጋነር ነቶም ናይ ዲኤ ኤጀንት ንሱ ከም ዘይፀውዖምን ኣብቲ ቦታ ተረኽበሉ ትቐንዲ ምኽንያት ድማ ንክዘናጋዕ ከም ዝኾነ ዛረብ ኣብዚ ሕጂ ንባዕሉ ኣብ ማእሰርቲ ከም ዝርከብን ካብኣቶም እቲ ሓደ መሲድዎም ከም ዝኣሰርዎ እውን ዛረቦ ኮይኑ ግን ዳብስ ናይ ጋነር ምእሳር ወራ ሓንታ ይተሓሳሰቦን እኳ ደኣስ ነቲ መደንዘዝ ሓሽሽ ዘይመልሰሉ እንተኮይኑ ነቶም ደቁ ከም ዝቕንፅሎም የፈራርሖ ድሕሪ ፃኒሒት ድማ ንጋነር ይፈልጦ ዝነበረ ፖሊስ ንዕኡ ንክርኢ ኢሉ ይመጽእ እቲ ኦፊሰር እውን ኣብ ዝቕፅል ጋነር ምንም ዓይነት ጥፍኣት ስለ ዘይብሉ ከም ዝፍታሕ ይዛረብ ኣብቲ ዝቕፅል እውን ጋነር ነቲ ፖሊስ ካብ ዳብስ ተወሰዱ መደንዘዝ ሓሽሻት ኣበይ ከም ዝርከቡ ሓቶ ካብኡ ምተወሳኺ ዳብስ ነዚ መደንዘዝ ሓሽሽ ዘይመልሰሉ እንተኮይኑ ንደቁ ክቐትለሉ ከም ዝኾነ ዛረቦ እቲ ኦፊሰር እውን ነዚ ነገር ከም ዘይፈልጥን ከምዚ ዓይነት ጥብቂ መረዳእታ እውን ንጋነር ክዛረቦ ከም ደይክእል ይዛረቦ ምክንያቱ እዚ ፀገም ከስዕበሉ ስለ ዝኽእል እዩ ድሕሪ ሒደት ደቂቕ ድማ ጋነር ኣብ መጠረሻ ፍታሕ እንተኾነ ግን ሕጂ እውን ንደቁ ንከድሕን ካልእ መገዲ ክደሊ ጅምር ኣብቲ መዓልቲ ምሸት ጋነር ናይ ዳብስ ሰባት ገዝኦም ናብ ዘሕልፍሉ ናብ ሓደ ባር ኸይድ ካብኣቶም እውን ነቲ ሓደ ይረኽቦ እሞ ንዕኡ እውን ክሃርሞ ጅምር ቀፂሉ እውን ዳብስ ንደቁ ናበይ ከም ዝወሰዶም ሓቶ ኣብቲ ፈለማ እዚ ሰብ ንክዛረቦ ዘፍቅድ ኣይነበረን ኮይኑ ግን ጋነር ኣዝዩ ምስ ሃረሞ እቲ ሓበሬታ ህቦ እቶም ደቁ ዝነበሩሉ እውን ካብ ናይ ዳብስ ቦታታት ኣብቲ ሓደ ዝኾነ ኣብቲ ናይ ሓፂን ገዛ ከም ዝኾነ ዛረቦ ነዚ ምስ ሰምዐ እውን ጋነር ብህፁፅ ናብቲ ቦታ ኸይድ ኣብቲ ዝቕፅል መዓልቲ ጋነር ናብቲ እተሓበሮ ቦታ ከይዱ እዩ ጋነር እውን ነቶም ናይ ዲኤ ኤጀንት ከም ዘይፀውዖም ተዛሪብዎ ስለ ዝነበረ ነዚ ደኣ መንገይርዎ ዝብል ኣብ ውሽጡ ጥርጣረ ሓዲርዎ ጸኒሑ እዩ ስለዚ እውን ዳብስ ካብኣቶም መንጎ ሓደ ሰብ ሰላይ ከም ዘሎ ተረዲኡ እዩ ንኩሎም ሰባት ክእከቡ ድሕሪ ምግባሩ ድማ ናይ ሕድሕዶም ቴሌፎን እናተቐበለ ከጻሪ ይጅምር ኣብ መጠረሻ እውን ዳብስ ነቲ ሰላይ ይረኽቦ እሞ ብቀጥታ ይቕንፅሎ ካብኡ እውን ዳብስ ናብቲ ሳልሳይ መሕብእ ቦትኡ ይኸይድ ምክንያቱ እውን እዚ ሰላይ ነዚ ቦታ እውን ከይሓበረሎም ኣይተርፍን ኢሉ ስለ ዝሓሰበ እዩ ንልኩ እውን ምስኡ ብምሓዝ ወሲድዎ እዩ ንትራቪስ ግን ኣብዚ ቦታ ንክሕሎ ይገብር ዳብስ ድሕሪ ምኻዱ ሒደት ደቂቕ ንድሓር ጋነር ናብቲ ቦታ በፅሕ ኢሉ እውን ኣብኡ ንዝነበሩ ሰባት ቅንፅሎም ንትራቪስ ብምርካብ እውን ኣድሒንዎ እዩ ኮይኑ ግን
ሉክ ኣብቲ ቦታ ይረኸቡን። ኣብቲ መሳሳሊ ሰዓት እውን ናይ ዲኤ ኤጀንት ናብቲ ቦታ በጽሑ። ጋነር እውን ንትራቪስ ምስቶም ናይ ዲኤ ኤጀንት ሓቢርዎም ንክኸይድ ይዛረቡ። ንሱ ብኻልእ ገጽ ንሉክ ንምእላሽ ጉዕዞ ይጅምር። ኣብቲ መዓልቲ ምሸት ዳብስ ኣብቲ ሳልሳይ ቦትኡ እዩ ነይሩ። ብናይ ዲኤ ኤጀንት ተወሰዶ መደንዘዝ ሓሽሽ እውን ብኸምዚ መልክዑ ንክትክኦ እናሰርሐ ዘሎ እዩ ዝመስል። ድሕሪ ጻኒሕቲ እውን ዳብስ ናብ ሉክ ብምኻድ ፈሪሑ እንተደኣ ኮይኑ ሓቶ ኮይኑ ግን ሉክ ወላ ሓንቲ ዘፍርሖ ከም ዘየለ ይምልሰሉ። ምክንያቱ እውን ጋነር መጺኡ ከም ዘድሕኖ ስለ ዝፈልጥ እዩ። እቲ ቆልዓ ከም ዝብሎ እንተኮይኑ እውን ኣብ ኣፍጋኒስታን ምስ ክንደይ ገበርቲ ረዓዲ ዝተጋጠመ ጋነር ምስ ከምዚኦም ዓይነት ናይ ሰፈር ለያቡ ቀሊል ግጥም ከም ዝኾነ ዛረቦ። ካብኡ ነቲ ምርኢት ናብ ትራቪስ እዩ ዝመርሐና። ናይ ዲኤ ኤጀንት እውን ናብ ገዝኡ ወሲዶም ሞዮም። ወዳ ናብ ገዝኡ ክምለሱ ኢላ ዘይሓሰበት ኣዲኡ እውን ብሓጎስ ንትራቪስ ተሓቕፎ። ኣብቲ ሰዓት ግን ትራቪስ ካብ ጋነር ሓደ መልእኽቲ በጽሖ። ኣብቲ ጥቓ ገዝኦም ናብ ዘሎ ቦታ መጺኡ ንክረኽቦ ይጽሒፍሉ። ምክንያቱ እውን ንሉክ ንከትርፍ ሓደ ትልሚ ሓሲቡ ስለ ዝነበረ እዩ። ትራቪስ እውን ብህፁፅ ናብቲ ቦታ በጽሕ። ጋነር ድማ ብህፁፅ ራይከር ብዛዕባ ዝበሃል ሓደ ገበነኛ ሓደ መረዳእታታት ሰርች ንክገብረሉ ዛረቦ። ትራቪስ እውን ራይከር ናይ ማፍያ ጉጅለ ሓላፊ ከም ዝኾነ ንምፍላጥ ክንዲ ዝኣክል ደቂቕ ኣይወሰደሉን። ካብኡ ብተወሳኺ እውን ራይከር ዝነበረሉ ቤት ማእሰርቲ ኣባይ ከም ዝኾነ ፈሊጡ እዩ። ካብኡ እንድሓር ድማ ጋነር ትራቪስ ናብ ገዝኡ ንክምለስ ዛረቦ። ንሱ ብኻልእ ገጽ ንራይከር ንምጭዋይ ናብቲ ቤት ማእሰርቲ ንምኻድ ይሓሲቡ። ኣብቲ ሰዓት እውን ንጋነር እናሓገዞ ዝነበረ ሰብ ኣብቲ ናይ ውትድርና ሰዓት ሓቢርዎ ዝነበረ ሰብ ምስኡ ነይሩ እዩ። ጋነር እውን ሙሉእ ሓሳቡ ንራይከር ብምሓዝ ብሉክ ንክደራደር እዩ ነይሩ። ነዚ ስለሰምዐ እውን ትራቪስ ናብ ገዛብ ክንዲ ምኻድ ንዕኡ ንምሕጋዝን ንሉክ ንከትርፎ ወሲኑ እዩ። ኣብ መጨረሻ እውን ጋነር በቲ ሓሳብ ይሰማማዕ እሞ ንትራቪስ ምስኡ ሒዝዎ ኸይድ። ስለዚ ትራቪስ ግን ናቱ መሓዛ ምስ ዝነበረ ሾን ኣብዚ ንክጽበዩ ይዛረቦ። ልክዕ ናብቲ ቤት ማእሰርቲ ብላዕሊ ምስ በጽሑ እውን ጋነር ካብቲ ላዕሊ ናብ ታሕቲ ወርድ። ቅድሚ ምውራዱ ግን ናይ ትኪ ቦምባ ሰንዲሎም እዩ። እዚ እውን ኣብቲ ቤት ማእሰርቲ ውሽጢ ህውከት ንክላዓል ዝገብር እዩ። ካብኡ እውን ጋነር ናብቲ ቤት ማእሰርቲ ድሕሪ ምእታው እቶም ጋርድታት ርእሶም ንክስሕቱ ይገብሮም። ናይቲ ቤት ማእሰርቲ ክዳን ድሕሪ ምግባሩ ድማ ጋነር ናጻ ኮይኑ ኣብቲ ቤት ማእሰርቲ ክንቀሳቐስ ይጅምር። ኣብ መጨረሻ እውን ጋነር ንራይከር ይረኽቦ። ዳብስ ልኢኽዎ ካብ ቤት ማእሰርቲ ንከውፅኦ ተላኢኹ ከም ዝመጸ ድማ ዛረቦ። ራይከር እውን ዋላ ሓንቲ ከይጠርጠረ ኣሚንዎ እዩ። ካብኡ እውን ምስኡ ብምዃን በቲ ድሕሪት ማዕጾ ገይሮም ኣሃድሙ። ካብቲ ቤት ማሒሩ ኣጢዖም ድሕሪ ምህዳሞም ድማ ሻውን ምስ ትራቪስ ናብቲ ቦታ መጹ። ንራይከር ምስ ጋነር እውን ናብቲ ማኪኖም የእትውዎም። ኣብቲ መገደም እውን ሻውን ብዛዕባ ጋነር ኣብ ኣፍጋኒስታን ዝገበሮም ናይ ጅግንነት ስራሕቱ ክዛረብ ጅምር። ራይከር እውን ነዚ ምስ ሰምዐ ጋነር ንዳብስ ዝሰርሕ ሰብ ከም ዘይኮነ ተረዲኡ እዩ። ቀሲሉ እውን ራይከር ካብቲ ማኪና ውሽጢ ሓደ መፍትሕ የውፅእ። ካብኡ እውን ኣብ ቲሸርት ውሽጢ ሓቦ። ድሕሪ 20 ደቂቕ እውን ራይከር ምስ ጋነር ናብ ካልእ ማኪና ይኣቱ። ጋነር እውን ንሻውን ነቲ ዝገበረሉ ድሕሪ ምምስጋኑ ንትራቪስ ሒዝዎ ንክኸይድ ይዛረቦ። ምክንያቱ እውን ካብዚ እንዳሓር ንዘሎ ልእኽቶ ንብሕቲ ኮይኑ ክሰርሖ ስለ ዝደለየ እዩ። ትራቪስ እውን ምስ ሻውን ድሕሪ ምኻዶም ጋነር ንራይከር ናቱ ውላድ ከም ዝጨወይሉ ይዛረቦ። ጋነር እውን ንራይከር ካብ ቤት ማእሰርቲ ንክወፅእ ዝገበረሉ ምክንያት ንዕኡ ብሉክ ንክቕይሮ ስለ ዝሓሰበ እዩ። ራይከር እውን ኣብቲ ሰዓት ዳብስ ብኸምዚ ይሰማማዕ እንድሕር ደኣ ኮይኑ ይሓቶ። ንሱ እውን ዳብስ ብኸምዚ ሓሳብ ዘይሰማማዕ እንተ ደኣ ኮይኑ ንራይከር እውን ሓዊሱ ንኩሎም ከም ዝቕንጽሎም ይዛረቦ። ካብኡ ነቲ ምርኢት ናብ ዳብስ እዩ ዝወስደና። ሓደ ሓሸሻት ንከዘዋውር ድማ ብማኪኑ እናተጓዓዘ እዩ ነይሩ። ድሕሪ ሒደት ደቂቕ ግን ካብ ጋነር ናይ ቴሌፎን ጻውዒት በጽሖ። ንሱ እውን ምስ ራይከር ከም ዘሎ ንክዛረቡ ሓሲቡ እዩ ነይሩ። ኣቦኡ ንከድሕኖ ዝደሊ እንተ ደኣ ኮይኑ እውን ንሉክ ሒዝዎ ንክመጽእ ዛረቦ። ብዛዕባ ኣቦኡ ዝሓስብ ዝነበረ ዳብስ ድማ ኣብ መጨረሻ በቲ ሓሳብ ዝሰማማዕ። ካብኡ ብተወሳኺ እውን እቲ ዝረኸብሉ ቦታ ንጋነር ይሰደሉ። ካብኡ እውን ናብቲ ተባህልዎ ቦታ ንሳቶም እውን ኸዱ። ናብቲ ቦታ ክበጽሑ ዝኸኣሉ እውን ድሕሪ 30 ደቂቕ ንድሓር እዩ ነይሩ። ናብ ዳብስ ድሕሪ ምድዋሉ ድማ ንሉክ ሒዝዎ ንክወጽእ ዛረቦ። ዳብስ ምስ መሳርሕቱ እውን ንሉክ ሒዞሞ ይወፁ። ነንርእሶም እውን ነቶም ሰባት ንምልውዋጥ ይሰማምዑ። ኮይኑ ግን ራይከር ቅድሚ ምኻዱ በቲ ዝሓዙ መፍትሕ ንጋነር ይወግኦ። ብህፁፅ እውን ጋነር ኣብ ልዕሊ ራይከር ብምትኳስ ቀንፂልዎ እዩ። ኣቦኡ እንትሞት ተዓዘበ ዳብስ ብቁልጡፍ ነቶም ሰባቱ ናብ ጋነር ንክትኩሱ ይዛረቦም። ንኩሎም ናይ ዳብስ ሰባት ድሕሪ ምህራሙ ድማ ንሉክ ሒዙ ካብቲ ቦታ ክሃድም ኢሉ ዝነበረ ዳብስ ክስዕቦ ይጅምር። ንሱ እውን ብሄሊኮፕተር ካብቲ ቦታ ንክሃድም ተዳልዩ ዘሎ። ኣብ ተመሳሳሊ ሰዓት ግን ናይ ዲኤ ኤጀንትታት ንጋነር ንምሕጋዝ ናብቲ ቦታ መጹ። ዳብስ ግን ናብ ልዕሊ ሄሊኮፕተር ስለ ዝደየበ ደንጎዮም እዮም ነይሮም። ኣብ ጉዕዙ እውን ዳብስ ንናይ ኣቦኡ ሕና ክፈዲ ብምሕሳብ ንሉክ ንክቕንጽልዎ እዝዝ።
እንተኾነ ግን ጋነር ናብቲ ሄሊኮፕተር ኣትዩ ከም ዝነበረ ኣይፈለጡን ነይሮም። ምስቲ ናይ ዳብስ ቀንዲ ተኣማኒ ሰብ እውን ናብ ግጥም ይኣቱ። ኣብ መጨረሻ እውን ዳብስ ነቲ ግጥም ይጽንበሮ እሞ ንጋነር ክሃርሞ ይጅምር። ካብቲ ሄሊኮፕተር እውን ከይወደቐ ንሒደት ይተሪፉ። ቀፂሉ ግን ጋነር ንዳብስ ስለ ዘጥቅዖ ንዳብስ ካብቲ ሄሊኮፕተር የሰንድዎ። ኣብ መንጎ ድማ እቲ ሄሊኮፕተር ከም እተበላሸወ ይርድኡ። ስለዚ እውን ጋነር ንወዱ ብምሓዝ ብፓራሹት ተጠቂሞም ናብ ታሕቲ ወርዱ። ኣብ መጨረሻ ጋነር ዘትረፎ ንወዱ ጥራይ ዘይኮነስ ነቲ ዓብይ ናይ ሓሽ መዘዋወሪ ሰብ እውን ቀንፂልዎ እዩ። ናይ ዲኤ ኤጀንት እውን ንብዙሕ ዓመት እናተኸታተልዎ ዝነበረ ሰብ እዩ ነይሩ። እቲ ፊልምና እውን ኣብዚ ዝፍጸም ነዚ ይመስል ነይሩ። ላይክን ሸር ምግባር ኣይትረስዑ። ሰብስክራይብ ብምግባር ድማ ናይ ቃጭል ምልክት ጠውቑ ክብል ይፈቱ።